ፕረዚደንት ኢሳያስ ኣፈወርቂ፣ ፕረዚደንት ዓብደልፈታሕ ኣልሲሲ ብዝገበረሉ ወግዓዊ ዕድመ መሰረት፣ ካብ 8 መስከረም ኣብ ሪፓብሊክ ግብጺ ዝገበሮ ናይ ስራሕ ምብጻሕ ፈጺሙ፣ ሎሚ 10 መስከረም ኣብ ሰዓታት ድሕሪ ቀትሪ ናብ ሃገሩ ተመሊሶም። ፕረዚደንት ኢሳያስ ብ9 መስከረም ምስ ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲሲ ብምርኻብ፣ ኣብ ምምዕባል ክልተኣዊ ዝምድና ዘተኮረ ዘተ ኣካይዶም። ኣብቲ ኣብ ከተማ ካይሮ ኣብ ዝርከብ ቤተ መንግስቲ ኣልኢትሓድያ ዝተኻየደ ርክብ፣ ክልቲኦም መራሕቲ ኣብ መንጎ ኤርትራን ግብጽን ዘሎ ቁጠባዊ፣ ማሕበራዊ፣ ፖለቲካውን ዲፕሎማስያውን ምትእስሳር ናብ ዝለዓለ ደረጃ ክዓብየሉ ብዛዕባ ዝኽእል መንገድታት ብዕምቆት ዘትዮም። ፕረዚደንት ኢሳያስን ፕረዚደንት ኣልሲስን ብዘይካዚ፣ ኣብ መዳይ ንግድን ወፍርን ኣብ መንጎ ክልቲአን ሃገራት ምልውዋጥ ክግበር ድሕሪ ምስምማዕ፣ ናይ ክልቲአን ሃገራት ኣበርክቶ ኣብ ኣህጉራውን ዞባውን መድረኻት ብዛዕባ ዝሰምረሉ ሓሳባት ከም እተዘራረቡ ልኡኻት ሚኒስትሪ ዜና ሓቢሮም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ከምኡውን ካብ ቤት ጽሕፈት ፕረዚደንት ኣቶ ኣሚን ሓሰን፣ ብወገን ሪፓብሊክ ግብጺ ድማ ቀዳማይ ሚኒስተር ኢንጂነር ኢብራሂም ማሕለብ፣ ሚኒስተር ጉዳያት ወጻኢ ሳምሕ ሹክሪን ሚኒስተር መንእሰያትን ስፖርትን ኻልድ ዓብደል ዓዚዝን ተረኺቦም ነይሮም።